ሕጂ ድማ ኣብ ውሽጢ ኤክስፖ ኣብ ቦሎኛ መዘናግዒ ማእከል ኢና ዘለና። ኣብዚ ቦታ ድማ ንተኽለ ፋኑስ ማዕረባን ንሱ ብጾተይ መሳርሕተይ ዝብሎም ሰባትን ከም ዕዱማት ጋቢዝና ብዛዕባ ተኽለ ፋኑስ ማዕረባ ኣብ ሓፈሻዊ ስነ ጥበብ፣ ኣብ ጉዕዞ ሓፈሻዊ ስነ ጥበብ ሃገርና ዘለዎ ኣበርክቶ ርእይቶኦም ምስክርነቶም ክህቡ ዓዲምናዮም ኣለና። እዚ መድረኽ ከምዚ ትከታተልዎ ዘለኹም እዩ። ሰናይ ምክትታል። ሽሻይ ወጋሕታ፣ ሽሻይ ፈለማ። ብራኽ ጸሓይ ተኸዲና ግርማ። ሎሚ ንጻወት ጽባሕ ታይ ክንብለሉ። ጽባሕ እዚ ጽባሕ ዘይሓስብ ንባዕሉ። ሎሚ፣ ሎሚ ንጻወት፣ ሎሚ፣ ሎሚ እያ ህይወት፣ ሎሚ፣ ሎሚ ንደሰት፣ ሎሚ፣ ሎሚ እያ ዕድመ፣ ሎሚ፣ ሎሚ ንጻወት፣ ሎሚ፣ ሎሚ እያ ህይወት፣ ሎሚ፣ ሎሚ ንደሰት፣ ሎሚ፣ ሎሚ እያ ዕድመ፣ ሎሚ፣ ሎሚ ንጻወት፣ ሎሚ፣ ሎሚ እያ ህይወት፣ ሎሚ፣ ሎሚ ንደሰት፣ ሎሚ፣ ሎሚ እያ ዕድመ፣ ሎሚ፣ ሎሚ ንጻወት፣ ሎሚ፣ ሎሚ እያ ህይወት፣ ሎሚ፣ ሎሚ ንደሰት፣ ሎሚ፣ ሎሚ፣ ሎሚ። 2004 ከባቢ እዩ ሌላና። ኣብኡ መጀመርያ ሙዚቃ ዝጀመረሉ እዋን ማለት እዩ። ሽዑ ኣብ ሬኮርዲንግ ገለ ኢና ንፋለጥ ማለት እዩ። ቁሩብ ናይ ሙዚቃ ኣሬንጅመንት ናይ ምግባር ማለት እዩ። ካብኡ ጀሚሩ ስጋ ሕጂ እቲ ምዕባሊኡ ሽዑ ክጅምር ከሎ ቁሩብ ፍኹስ ዝበለ ናይ ሙዚቃ ዓቕምታት ነይርዎ ክኸውን ይኽእል። ሕጂ ግን ኣብዚ እዋን እዚ ክሪኦ ከለኹ ዳርጋ ሙሉእ ሙዚቀኛታት ካብቶም ሓደ ዓበይቲ ስነ ጥበባውያን ኣብዚ ሃገር ዘለዉ ኮይኑ ብዙሕ ናይ ሙዚቃ ኣበርክቶ ዝገብር ዘሎ ማለት እዩ። ማዕረባ ኣብ ማሕበራዊ ህይወት ማለት ብዘይካ እቲ ኣርት፣ ብዘይካ እቲ ግጥሚ፣ ብዘይካ እቲ ዜማ፣ ማዕረባሲ ኣብቲ ድሕረ ባይትኡ እቲ ማሕበራዊ ህይወት ካብ ባዶ ዘይኮነስ ካብ ትሕቲ ባዶ ነቒሉ እዩ ኣብዚ ደረጃ እዚ በጺሑ። ሕጂ ኣርት ማለት ስለ ዝዘየምካ፣ ስለ ዝገጠምካ፣ ወይ ስለ ዝተኸደንካ፣ ወይ ማዕረባስ ኣብ ከምኡ ህይወት የለን ማለት እዩ። ኣብዚ 10 ዓመት ኣብ ዝረኣኹሉሲ ብዘይካ ንናብርኡ፣ ናብርኡ ንኸዕቢ፣ ስነ ጥበባውያን ከይበደለ፣ በቲ ዝግባእ እናተጓዕዘ ማለት እዩ፣ ዝቕጽል ዘሎ ስነ ጥበባዊ እዩ። ኣነ ኣብ ስነ ጥበብ ክልተ ዓይነት ሰባት እዮም ዘለዉ። ገሊኦም ብጻዕሪ ብሓርኮትኮት ነቲ ሞያ ዝሕዝዎ፣ ገሊኦም ከኣ ጊፍትድ ተፈጥሮ ባዕሉ ዝሃቦም ሻሎ። ማዕረባ ግን ክልቲኡ እዩ። ነቲ ተውህብኡ እንደገና ከኣ ጻዕሪ ወስኸሉ። እንታይ እታ ብልጩ ናይ ማዕረባ? ደራፋይ ኣይኮነን ማዕረባ ከም ዝሰርሕ ዜማ ትኸዶ። ማዕረባ ኣብ ደረፍቲ ዘለዎ ኣረኣእያ ብጣዕሚ ፍሉይ እዩ። ዜማ ስኢሉ ዝሰርሕ። ምስ ሰርሐ በቲ ስታይል ናይ ሰብ ይጸውዒ ንሰብ የስምዓካ። ብጣዕሚ ንፉዕ እዩ። ሕጂ ንዓይሲ ምሳይሲ ማይዶ ጸባ ሓንቲ ኣላ ጽብቕቲ ስራሕ። ማይዶ ጸባስ ልክዕ በቃ ሰሪሕዋ ወዲእዋ እዩ ጸኒሑ። ሰማዕናያ፣ ንሄኖክ ታደሰ ግጥሚ ገይርላ፣ ጽቡቕ መጽያ ቢላ ማለት እዩ። ካልኣይ ብሓዳሪ ቢት ጀሚራ ኣብ ጓይላ ትኸይድ ኣላ፣ ኣይወጸትን። ንሳ እውን ሰሪሕለይ። ልክዕ ምስቲ ናተይ ተኣሽሙ በረንጂ ዝኸይድ ማለት እዩ። እዛ ትማል ቀዳም ተመረቐት ካሴተይ ኣልቡም ኣርእስታ ናይ ማዕረባ እያ። ቀመም ፍቕሪ ትብል ማለት እዩ። ኣብኣ ኸዓ ሉለይ ከኣ ትብል ኣላ። ክልተ ስራሕ ሰሪሑ ኣሎ። እታ ሙዚቃ ማለት ኣድማስ ቋንቋ ናይ ዓለም እንዲ። ሕጂ ሲ ናይ ሓባር ስራሕ ኢኻ ኩሉ ግዜ ትሰርሕ። ኣነ ሕጂ ብናይ ስራሓት ናይ ማዕረባ እንታይ ደስ ዝብለኒ፣ ቀዳማይ በቲ ሞያ፣ በቲ ዜማ እዩ ዝፈትዎ። ብፍላይ ካብቲ ዜማ ሲ፣ ካብ ዘመናዊ ዜማ ሲ ኣብ ባህላዊ ዜማ፣ ኣብ ባህላዊ ዜማ ሲ ብጣዕሚ ጽቡቕ ኣበርክቶ እዩ ዘለዎ። ኣብቲ ሙዚቃ ሓፈሻዊ በቲ ሞያና ካሲ መጺኡ ይከታተልና። ስራሕካ እስካዕ መፈጸምታ እዩ ዘብጽሖ። ብባህሩ ኸዓ በቲ ዝሪኦ ኣነ ስርሓቱ ኸዓ ተቓላሳይ እዩ። ማዕረባ ኩሉ ሻዕ መጽእ ከሎ ውዱእ ስራሕ እንዲ ሒዙ ድመጽእ፣ ወዲእዎ እዩ ድመጽእ። ሻሎ ኣብቲ ስራሕ ብዙሕ ዕንቅፋት ኣይታሽመ ኣየጋጥመካን እዩ። ንራኸብ ከለና ከምዚ ከምዚ ዓይነት ዜማ ሒዘ መጽየ ኣለኹ፣ ገለ ብለኒ ምሽ፣ እስከ ሃራይ ንስማዓያ ገለ ተባሂልና፣ ዝሰማዕናያ ኣብቲ ስራሕ ከኣ ብጣዕሚ ኢና ብጽቡቕ ኢና ንተሓጋገዝ ምስ ማዕረባ። ማለት ብሓሳብ ድዩ ብኩሉ ነገር ማለት እዩ። ሓሳብካ ይቕበል እዩ ማዕረባ፣ ልዕሊ ኩሉ ነገር ደሐጉሰኒ ንዓይ ማለት እዩ። ምስ ማዕረባ ኣብ ክፍለ ሰራዊት 29 ኣብ ግንባር ዓሰብ ኢና ንፋለጥ። ኣብቲ ግዜ እቲ ኣብ መጀመርታ 2001 ማለት እዩ። ባሎ ክፍለ ሰራዊት ነይሩ። ማዕረባ ካብቲ ግዜ እቲ ትሒዙ ኣዝዩ ሓያል ጻዕረኛ ክምዕብል ለይትን መዓልትን ሒኽ ዝብል ሰብ ዝነበረ እዩ። ኣብ ግንባር ዓሰብ ማለት እዩ። ኣብቲ ግዜ እቲ እውን በዚ ሕጂ ሒዝዎ ዘሎ ኣብ ግጥሚ እዩ ሓይሊ ነይሩ። ጎረሮኡ ንኽስሕል እውን ዘይገብሮ ኣይነበረን። ለይትን መዓልትን ሆይ ክብል ውዕል ነይሩ ኣብቲ በረኻ፣ ኣብቲ ሃሩርን ኣብቲ ጻምእ ምስ ንፋስን ምስ ጸሓይን ሆይ ክብል ውዕል ነይሩ። ኣብቲ ክፍለ ሰራዊት ከዓ ዓቢ ኣበርክቶ ነይርዎ፣ ኣብቲ ጉጅለ ባህሊ ክፍለ ሰራዊት ከዓ ዓቢ ኣበርክቶ ነይርዎ ማለት እዩ። እንድዒ ንዓይ ብዘይ መጠን ብዘይ ቃል ዓለም ፍሉይ ሰብ እዩ ማዕረባ። ከምዚ ንስራሓትካ ልዕሌኻ ይግደሰሉ፣ ከምዚ ኣብ ገንዘብ ገለ ኣተኪሩ ኣይዛረብን፣ ኣብቲ ስራሕ ተዘይኮይኑ ገለ ምሻሎ ሸባባ ኩሉ ነገር ካርየ ወላ ኣነ እሱ ክሰርሓለይ ደልየ ማለት እዩ። ከምኡ ተሰማሚዕና ክሳብ እዛ ዕለት እዚኣስ ወላ ሓንቲ ሓሲበ ኣይፈልጥን እየ ኣነ በታ ስራሕ። ብዘይ ቃል ዓለም እሱ እዩ ድጭናለይ፣ እሱ እዩ ቆጸራ ድሕዞ፣ እሱ እዩ ዝራኸቦን ሰብ። ካብቲ ስቱድዮ ወፂኡ ከማን ወላ ክሊፕ ክሰርሕ ገለ ኣሎ፣ ኩሉ ግዜ ምሳይ ኣሎ ምሻሎ። እንተ ኣነ ብዘይ ቃል ዓለም ክገልጾ ኣይክእልን እየ። ምስ ማዕረባ ኣብ 2015 ሰሪሐ ዝነበርኩ ኣልቡም ኣብኣ ሓንቲ ባህላዊት ደርፊ ሰሪሐሉ ኣለኹ ናቱ። ኤጊን ከዓ መሊስና ጸኒሐ ከዓ ኣብ 2016 ከዓ ካልኣይቲ ዜማ ሰሪሐ ኣለኹ ናቱ ማለት እዩ። ንማዕረባ ክፈልጦ ከለኹ ክገርመካ እቲ ኣብ ጉጅለ ባህልታት ገለ ብንእሽተይ ከለኹ እንዳደገምኩ ከለኹ እንታይ ዝብል ነይረ ኩሉ ግዜ ኣብ ክሬዲት ሪኦ ማዕረባ ዘቕንኣኒ ዘቕንኣኒ ዝነበረት እያ። ሳባ ተጻሒፈስ ማዕረባ ከዓ ምሳይ ክትጸሓፍ ሕጂ ዓብ በቃ ውዱእ እዩ በቃ ከምኡ ኢኻ ከምቲ ዝረኣኹ ከምቲ ዝሓለምኩ እዩ ድማ ከምቲ ዝሓስቦ ዝነበርኩ ሽዑ ኣብቲ ናተይ ኮይኑ ተራኺብና እታ ባህላዊ ዜማ ሰሪሕና ክንሰርሖ ከለና እቲ ስራሕ ከምዚ ምሕዝነታዊ ስራሕ እዩ ነይሩ። ካባኻ ፍንትት ኣይብልን ስጉሚ ትኹን ሕጂ እንታይ ይገብር ዋላ ከዛነየካ ኣይክእልን ብዝኾነ ተኣምር። ሕጂ እንታይ እዩ ተኸታቲሉ ስርሑ ስጋብ መወዳእታ ከየብፅሐ ካባኻ ኣይለይን። ሓንቲ ስራሕ ይሰርሐሉ ግን ካሴት ሙሉእ ከም ዝሰራሕኩ ይስማዓኒ ምስኡ። ምክንያቱ ኣብ ዝኾነ ኮይኑ ኣብ ዝሃለወ ሃልዩ ብዛዕባ ስርሑ ብጣዕሚ ተኸታቲሉ ዘስርሐካ። ከም ስነ ጥበባውያን ሲ እንታይ ነዕልል መስለካ? ትራኸብ ምሽ ኣብ ከተማ ገለ ትማሊ ኣበይ ኣምሲኻ ገለ ትበሃል። እወ ትማሊ ደኣ ኣብ ከምዚ ባር ክዘናጋዕ ኣምስየ ገለ ብለካ። ኣነ ከዓ ከምዚ ኢለ እንደ ኣብ ከምዚ ክለብ ኣትየ ነይረ ብለካ። ንማዕረባ እንድሕር ሓቲትካዮ ግን ኣበይ ደኣ ኣምሲኻ ትማሊ ተኢልካዮ፣ እወ ናይ ሓደ ሰብ ነይሩ ካብ ዓሰብ ዝመፀ ሲ እጂ ተፀጊሙ ግዜ ኣይነበሮን ክመልኣሉ ሓዲረ ብለካ። ወላ ስጋ ፍርቂ ለይቲ ስቱድዮ ዓፅዩ። ወይኖ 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 ፍረ መንደሪኒ ወይኖይ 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 ኣንተ ድራር ዓይኒ ወይኖ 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 ፍቕሪ ዘሕዛብኪ ወይኖ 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 ልበይ መዛግብኪ ቃንጫ ሽዕበት ሸገስ እውን ዋኖ ቆሞናኺ ኣዳም ዘኸነኖ። ማዕረባ ልዕሊ ኩሉ ህርኩትን ቆጸራ ዘይጠልምን ንግሆ ተሲኡ ዋላ ሓንቲ ኦፊስ ዘይብሉ ኣብቲ ማኪንኡ ልክዕ ሰዓት 8 ዝርከብ ኣብ ኣፍ ደገ ስቱድዮ ሰዓቱ ምስ ኣኸለ ከዓ ተኺሉ ከዓ ገዝኡ ከይዱ ከዓ ስነ ስርዓት ናይ ደቁ ድዩ ናይ ስድርኡ ናይ ሓዳሩ ዝገብር ፈጺሙ ብጣዕሚ ኣብኡ ምስኡ ኮንካ ክሰርሕ ሲ ብጣዕሚ ዘኹርዕ ዝኾነ ስራሕ ከዓ ቀልጢፉ ንኸሳልጠካ ትመርጾ ሰብ እዩ እሞ ኣነ በዚ እየ ዝገልጾ። ምስ ማዕረባ ኣዕሩኽ ጥራይ ዘይኮነስ መሳርሕቲ ኢና። ገለ ሓደ 10 ዝኾና ግጥምታት ናተይ ኣለዋ ዜማ ዝሰርሓለን። ከም ዝበልካዮ ከዓ ኣብ ክሊፕ እቲ ደርፍታት ከምዚ ንሪኦ ዘለና ናብ ናይ ግድን እዩ ናብ ክሊፕ ክቕየር። ኣብቲ ክሊፕ ምስራሕ ከዓ ናተይ ወሲኽካ ሓደ 15 ገለ ዝኾና ክሊፓት ወይ ከዓ ደርፍታት ናብ ክሊፕ ቀይርናየን። ኣብኡ ሕጂ ክንሰርሕ ከለና ማለት እዩ ምስ ካልኦት እውን ሰርሕ እየ። ምስ ጥራይ ዘይኮንኩ ምስ ካልኦት ናይ ማዕረባ ፍሉይነት እንታይ ከም ሳሚ ክብሎ ዝፀንሐ ነቲ ስራሕ ሲ ብኩሉ ናይ ስምዒት ህዋሳት እዩ ዝሰርሖ። ኣታ ዝፍቕርስ ክንደይ ይዕሹ ልቢ የብሉን ግዲ መስለኒ። ኩሉ ድጸሮ እናመሰሎ ንዓይ እውን ተራይ ሓልዩ መጺኒ። ደንጊጽለይ ድዩ ድጽውዓኒ ካብ ዘጽምዋ ከናግፈኒ ዋላ ሳምቢዑ ከጣዕሰኒ። ማዕረባ እቲ ፍልይ ዘብሎ ካብቲ ካልኦት መጀመርታ ንኹሉ ርእይቶ ቅቡል እዩ፣ እቲ ሓንጎሉ ክፉት እዩ። ማለትሲ ዝኾነ እተን ሒዝዎም ዝመጽእ ዜማታት ከምዚ እንድየ ገይረ ኣነ፣ ኖ፣ ኖ፣ ኣይትተንክፍለይ ገለ ይብልኒ። ዝኾነ ንጽባቐኡ ከም ዝኾነ ስለ ዝፈልጥ ንርእይቶ ንክቕበል ድሕር ኣይብልኒ። ብዝያዳ ከኣ ኩሉ ዜማ ሒዙ ዝመጽእ እውን ኩሉ ጻፊፉ ዝመጽእ ኣይኮነን። ገሊኦም ስራሕ ኣለዉ ኣብቲ መንጎ ስራሕ ታሽሙ፣ እሱ ግን ንኹሉ ስርሑ መሊእዎ፣ እቲ ጽፈት ማለት እዩ፣ እቲ ብታሽሙ ዘሎ ውዱእ ገይርዎ መጺኡ የትሕዘካ። ከም ሙዚቀኛ መጠን ግን እዚስ ከም ዘይከውን ክትብሎ ከለኻ ከኣ እዚ ከምዚ እንድየ ከይበለ ብምሉእ ልቢ ይቕበሎ ነቲ ርእይቶ ማለት እዩ። ሕጂ እቲ ብልጭኡ እንታይ መሲልካ፣ ንሓደ ከም ስነ ጥበባዊ ንማዕረባ ፍሉይነት ዘለዎ ኣብቲ ኣርት፣ እሱ ምስ ሃበካ እቲ ሜሎዲ ወይ እቲ ግጥሚ ምስ ሃበካ፣ ስጋብ ሰሪሕካ ትዝርግሕ ብዛዕባ ዝኾነ ይኹን ዝሓተካ ነገር የብሉን እሱ። እታ ዘሐጉሰኒ ነገር ከምዚ እያ። ናብ ስራሕ እመን እዩ ዝብለካ። ስራሕ እሞ ስራሓዮ ኣውጻዮ፣ ናይ ህዝቢ ተቐባልነት ጥራይ እዩ ዝብለካ። ብድሕሪኡ ምዝራብ ሓይሽ እዩ ዝብለካ። እታ ጽብቕቲ ናይ ማዕረባ ወይ ከኣ ፍሉይነት ትብላ እዚኣ እያ። ካልኣይ ነገር ኣብ ስቱድዮ ዜማ ሂብካ ትም ኢሉ ኣይርእየካን እዩ። ስቱድዮ ምሳኺ እዩ ዝኸይድ። ልክዕ በተን ዝሰርሓ ናይተን ዜማ በል ምሳኻ እዩ ድምጺ ደእቱ። ልክዕ እዩ ደእትወካ በቃ ድምጺ። ሕጂ እዚ ዳርጋ ኣብ ሓንሳእ ኢና ንደርፎ እቲ ድምጺ ናትና ኮይኑ እምበር። እዚ ኩሉ ናይ ግዳም ትገብሮ ናይ ሾው ኣፕ ነገር የለን። ኮፍ ኢልካ ከተዕልሎ ከለኻ እዛ ዜማ እዚኣስ ከመይ ትመስል ይብለካ፣ ወይ እዛ ግጥሚ እዚኣስ ከመይ ትመስል ይብለካ። ኣነ ሕጂ ናይ ቅዲ ሂፕ ሆፕ ደራፋይ እየ፣ ግን ጓይላስ ከደይፍትን ገለ ኢለስ፣ ኣዛዊረኪ ትብል ነይራትኒ። ኣዛዊረኪ ብእግረይ ገዲፈ ብማንኪና ገለ ደቂሰ ከለኹ ኖርማል ቴሌፎን ደዊለስ ኣንታ ከምዚ ኣላ ትኸውን ድያ ገለ ኢለዮ። ተሜ ሓወይ ኣጆኻ፣ እዚኣ ኣብ ፓብሊክ ጌርና ከነብላ ኢና። ባዕሉ በቃ ኣነ ሕጂስ ብዙሕ ኣይበልኩን ነይረ። ካብቲ ኣነ ዝጸሓፍኩ ግጥምታት ወሲኹ ወሳሲኹ ከምዚ ክትከውን ኣላ። ሕጂ ይገርመካ እዩ። ወላ ዘይደለኻ ወላ ክትሰርሕ ወላ ክስታይ ንኽትሰርሕሲ የብለካ። ልበይ ዓሻ ጉድ ጌርካኒ፣ ደም ነቢዐ ሃሲኻኒ። ልበይ ዓሻ ጉድ ጌርካኒ፣ ደም ነቢዐ ሃሲኻኒ፣ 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 ወ ሃሲኻኒ። 8 ዓመት ወሲዳለይ እታ ኣልቡም ናብ ክሊፕ ክቕይራ ገለ ማለት እዩ። 8 ዓመት ሙሉእ ማዕረባ ደድሕረይ ይኸይድ ነይሩ። ክንደይ ከፊልክዮ ተልካኒ፣ ወላ ሓንቲ ኣይከፈልክዎን ገርመካ። ወላ ሓንቲ የውደን እዩ። ሓንቲ መዓልቲ ከዓ ክሕሶ ተስፋ ገብር። ብዙሓት ደቂ ኣሃዱ ኣለዉ። ኣብ ፍቕሪ ስነ ጥበብ ዘለዎም፣ ብማዕረባ ዝኾርዑ። ሓደ ምሳኻ ዝነበረ ከምዚ ዓይነት ጎሊሑ ወፂኡ ሓያል ኣርቲስት ክኸውንሲ ዋንነትካ ኮይኑ እዩ ዝስምዓካ። ናትካ ዋንነት ኮይኑ ይስምዓካ። በቃ ከምዚ ካባኻ ዝተፈጠረ፣ ከምዚ ወላዲ ዓስቢ ውላዱ ዝረክብ፣ ልክዕ ከምኡ እዩ ነቲ ኣሃዱ ማለት እዩ ማዕረባ። ኣነ ከም መጀመርያ ከምዚ ባህላዊ ክሰርሓለይ እየ ደልዮ። ግን ሰሪሐለይ ከዓ ባህላዊ ሰሪሐለይ፣ ሽዑ ካልእ ዘመናዊ ኣስሚዕኒ ግጥም ዜማን ዝፈትዋ ማለት እዩ። ሕጂ ባህላዊ ዕላል ትብል ገይርለይ፣ ኤንድ ዝኽረይ ምለስ ትብል ከዓ ጽብቕቲ ግጥምን ዜማን ዘመናዊት ማለት እዩ። ብጣዕሚ ፈትየያ። እንደገና ናፍቖት ትብል ከዓ ከምዚ ናይ ማሕበራዊ ህይወት ከዓ ዘመናዊት ከላ ጓይላ ስራሕ ኩሉ ዝተፈላለየ ሰሪሕዎ ኣለዩ። ከምቲ ኣነ ዝሓሰብክዎስ ኣይኮነን። ክደረት ክገብረሉ ስለ ዘለኒ እዩ እቲ ናይ ካሴት ነገር ከማን እምበር ብዘይ መጠን እንድዒ ኩሉ ስራሓቱ ኣነ ከም ፊዮሪ የድንቖ እየ። ዕላሉ ዕላሉ ፍቕሪ ጥዑም ቃሉ፣ ዕላሉ ዕላሉ ፍቕሪ ጥዑም ፋሉ፣ ይኣኽለካ ዕላል ገደብ ግበረሉ። ዕላሉ ዕላሉ ፍቕሪ ጥዑም ቃሉ፣ ዕላሉ ዕላሉ ፍቕሪ ጥዑም ፋሉ፣ ይኣኽለካ ሕጅስ ገደብ ግበረሉ። የጋጥመካ እዩ መሰናኽላት። ጓል ኣንስተይቲ ጀሚራ ኣይትቕጽልን ይበሃል። ዘይመቐጸሊኣ ሞራል፣ ዋሕዲ ሞራል እዩ ዝብሎ ኣነ ተመሲልካ ንርኢ ኢና ዘለና። ሓንቲ ስራሕ ትጅምር እሞ፣ ኣብ ዘይተደለየ ኣንፈት ይቕይር እቲ ስራሕ። ሽዑ እንታይ ትገብር? ካብቲ ሞያ ሽፍት ትገብር። እቲ ኣማራጺ እሱ ይኸውን። ኣብ ማዕረባ እዚ ትርኢ ኢኻ። ኣብ ማዕረባ ኮፍ ኢልካ ስጋብ ትውድእ፣ ስጋብ ትፋነው ብዛዕባ ስራሕ ጥራይ ኢኻ ተዕልል። ሶ ንዑ ኣይምልከቶን እዩ እዚ ነገር ማለት እዩ። ማዕረባ ኸዓ ኣብ ደቂ ኣንስትዮ ዳትስ ዋይ በዚ ምኽንያት ማለት እዩ ሞራል ብጣዕሚ ኣለዎ ድዩ የብሉን ድዩ ሓንቲ እያ እታ ጠባዩ። ሲሪየስሊ ማለት እዩ ምሻሎ። ሕጂ ናይ ብሓቂ ማለት እዩ ከምዚ እቲ ዕላል እንድዩ። ሕጂ ትርእዮ ማለት እዩ፣ እቲ ቅድሚ 10 ዓመት ትርእዮ ኣጆኻ ትብሎ፣ ድሓር ከምዚ ገለ ገለ። ሽዑ ኣብዚ ሕጂ እዋን ከኣ ንስኻ ብእግርኻ ንገዛ ትኸይድ፣ ንሱ ከኣ እቲ ባዕሉ ብጻዕሩ ዘጥረያ ንእሽተይ መንኪና ንዑ ትኸውን፣ ተሰቒሉ ከኣ ይኸይድ። ሕጂ ገርመካ ምሽ? ርሕስቲ እግሪ ምምጻእኪ ናባይ፣ ጌርክዮ ቤተይ ሽሻይ ሰሓባይ። ትማል ብዘይ ብኣኺስ ንሱስ ኣይውረን፣ ሎሚ ምሳኺ ዕምባባን ፍረን። ምስ ማዕረባ እንድሕር ኣለኻ ኮንካ ትሰርሕ ኣለኻ። ዋላ እቲ ዕላልሲ ስራሕ ኣሎ። ሕጂ ኣብ ሰዓቱ ኹን ኣብ ስርሑ ኹን ብኹሉ ነገሩ ዝነኣድ ስነ ጥበባዊ፣ ጻዕራም፣ ፈታዊ ስራሕ፣ ሓቀኛ፣ ንሰብ ግቡኡ ዓስቡ ክህብ ግዜ ደይወስድ፣ ምስ ሰራሕካሉ እቲ ዝግባእ ክፍሊትካ፣ እንተ ካብቲ ደራፋይ ድዩ፣ እንተ ካብ እሱ ድዩ ክዓጽወልካ፣ ኣብ ሰዓትካ መጺኡ እስኻ ከይደወልካሉ፣ ግቡእካ ምስ ወዳእካ፣ እተን ዝግባእካ ይህበካ ማለት እዩ። ሕጂ እቲ ናይ ስነ ጥበብ ባህሪኡሲ ኣብቲ ዜማ ጥራይ ደይኮነሲ ብዙሕ ነገር ደጣመረ እዩ ማለት። ሕጂ ሰባት ጎደሎ እንዲና፣ ኣብ ገለ ንፉዕ ሰብ እኮ ኣብቲ ባህሪኡ ገለ ጉድለት ክህልዎ ይኽእል እዩ። ማዕረባ ግን ከምዚ ዝበልናዮ ብዙሕ ነገር ብልጫታት ኣለዎ ኣብቲ ስርሑ። ኣዛዊረኪ እንዴ ብእግረይ ገዲፈ ብመኪና፣ ኣዛዊረኪ እንዴ ብማእከል ጎደና፣ ኣዛዊረኪ እንዴ ናይ ኢደይ ናይ እግረይ ነጊፈ፣ ዓስቢ ዘኸሎ ግን፣ ዓስቢ ዘኸሎ ግን ምጥልመትኪ ተገሪፈ። እንታይ ኢሉኒ ሓደ ግዜ ሲ፣ ተሜ ሓወይ ኢሉኒ፣ ዓወትሲ መትከል ኢሉኒ። ከተትክል ኣለካ፣ ፎካስ ክትገብር ኣለካ ናብ ሓንቲ። ይንዋሕ ይሕጸር እዋን ክትዕወት ምዃንካ እየ ዝፈልጥ እዩ ዝብለኒ። ጽቡቕ ነገር ከኣ ናይ ማዕረባ ይሰርሓ ሓንቲ ዜማ ይድውለልካ፣ ዋላ ተገዲሱ ይረኽበካ። ሽዑ እንታይ እዩ? እቲ መምዘኒታት፣ እቲ መዐቀኒታት ናቱ እዩ። እዚኣ ደርፊ እዚኣ ምሳኺ ትኸይድ እያ ክትደርፍ ይእዝዘካ እዩ። ምኽንያቱ ብቕዕቲ ኢሉ ዝኣምና ኣይሕልፈልካን እዩ። እዚኣ ደርፊ እዚኣ ምሳኺ ትኸይድ እያ፣ ድረፍያ፣ ክትዕወትላ እያ ዝብለካ። ስርሑ ከዓ ኩሉ ግዜ ዕዉት እዩ። ምስ ማዕረባ ተሰሪሕካስ ዳርጋ ጾር ኣራጊፍካ ኣለኻ ማለት እዩ። ሕጂ ንሕና ከም ሙዚቀኛታትሲ ዳርጋ ነቲ ስራሕሲ እቲ ናይ ካልኦት ስራሕ ክትሰርሕ ከለኻ እቲ ክሳብ መወዳእታ ትሰንዮ ኢኻ ትከታተሎ። ድሕሪ ናይ ማዕረባ ሰሪሕካ ግን ዳርጋ ድወዳእካ ትሓስቦ ውድእ ምስ ኣበልካ እቲ ናይ ኪቦርድ ስራሕካ። ምኽንያቱ ክስርሐይ ኢሉ እሱ ከምቲ ዓንተወይ ሳሚ ገሊጽዎ ነይሩ፣ ንግሆ ከም ከፋታይ ኦፊስ ኣብቲ ኣፍ ደገ ስቱድዮ ኣሎ። ኣትዩ ስርሑ ከኣ ንኹሉ እንታይ ጎዲልዎ፣ እንታይ ይመስል፣ ክሳብ እታ መወዳእታ ማስተር ትወጽእ ነቲ ስራሕ እንዳሰነዮ ይኸይድ ማለት እዩ። እስከ ሕራይ ሓፈሻዊ ሕቶ ክሓተካ፣ እቲ ናትካ ውልቃዊ ሕቶ እውን ዳርጋ ወዲእናዮ ስለ ዝኾንና። ሙዚቃና ከመይ ኣሎ? ደረፍትና ከመይ ኣለዉ? ገጠምትና ከመይ ኣለዉ? ዘየምትና ከመይ ኣለዉ? ኩሉ ነገርና ሙዚቃናስ ከመይ ይኸይድ ኣሎ? ንሕና ሰራሕተኒና እቲ ፊድባክ ዝበካ ህዝቢ ኣሎ፣ ዋላ ኣፍልጦ ዘለዎ ኣብ ሙዚቃ፣ ዋላ ነዊሕ ዝነበረ ዳሕራይ ዝገልጽ ሰብ ኣሎ። ብኡ ኢና ንኸይድ። ንሕና ብንሰርሖ፣ ንሕና ጽቡቕ ንሰርሕ ኣለና ኢና ክንብል። ምኽንያቱ ዝኾነ ሰብ ናቱ ታሪኽ ክሰርሕ እዩ ዝደሊ። ኣብ ንስርሖም ዘለና ስራሓት ጽቡቕ ኣለዎ እየ ኣነ ዝብል። ዝጎድለና ነገራት ክህሉ ይኽእል እዩ። ግን ኣብዞም ዝሰራሕናዮም፣ ንስርሖም ዘለና ስራሓት ግን ንሕና ዓቕምና ንስራሕ ኣለና፣ ኣበርክቶ ንገብር ኣለና ዝብል መደምደምታ እዩ ዘለኒ። ከምኡ ከዓ ክኸውን ኣሎ። ኣነ ከምኡ እዩ ርድኢተይ።